ሰላም ኣሕዋት፣ ኣብዛ ናይ ማይክሮሶፍት ኤክሴል ክላስ እምበኣር ከመይ ጌርና ሴቭን ሼርን ንብል ክንዕዘብ ኢና። ብመጀመርታ ሴቭ ንምግባር ዝሃነፅናዮም ነገራት፣ ዝሰራሕናዮም ስራሓት ሴቭ ክንብሎም ኣለና። ምክንያቱ እንድሕር ደኣ ከይበልናዮም ተደምሲሶምና ወይ ድማ እታ ላፕቶፕ እንድሕር ደኣ ተባላሸ፣ ክራሽ እንድሕር ይገብር እዩ፣ ክራሽ ባይ ዘ ወይ፣ ወይ ድማ እቲ ኣፕሊኬሽን ንባዕሉ ክራሽ እንድሕር ደኣ ገይሩ፣ ምክንያቱ እቲ ዝሰራሕናዮ ግዜ ዝሰዋእናሉ ነገር ክጠፍኣና ክእል እዩ። ስለዚ ከመይ ጌርና ሴቭ ንብል ክንዕዘብ ኢና። ሴቭ ንምግባር ክልተ ኣማራፂ ኣለና። ብመጀመርታ ናብ ፋይል ንኸይድ። ናብታ ፋይል ኣንግል ምስ ከድና ሴቭ ኣስ ድብል ኣለና። ንሱ ከም ብሓድሽ፣ ሓድሽ ነገር ማለት ሴቭ ደይበልናዮ ቀዲምና ተኮይኑ ኣብኣ ክሊክ ንገብር። ሰለስተ ኣማራፂ ኣለና ከም ትሪእዎ ዘለኹም። ንሱ ከዓ ነናይ ገዛ ርእሱ ከፊቱ ይርከብ። ሪሰንትሊ ሴቭ ክንገብሮ ንኽእል ነገር ኣሎ፣ ማለት ኣብ ኣቐዲምና ሴቭ ክንብሎም ድደለና። ከምኡ እውን ኣብ ዋን ድራይቭ ኣካውንት ሃሊና፣ ኣብ ናይ ማይክሮሶፍት ኣካውንት ሃሊና ዋን ድራይቭ ሴቭ ክንብሎ ንኽእል ኢና። እንተዘይኮይኑ ከዓ እቲ ንሎማዓንቲ ዘገድሰና ኣብ ናህና ኮምፒውተር ማለት እዩ፣ እታ ናህና ላፕቶፕ። ንሱ ከዓ ኣብ ነፍሲ ወከፎም ክሊክ ምስ እንገብር ከም ትሪእዎ ዘለኹም ናይ ገዛ ርእሱ ክፋል ሓቂፉ ይርከብ። ኣብኡ እዩ ዝወፅእ፣ ኣብኡ እዩ ፕሪንት ዝኸውን ማለት እዩ። እቲ ናቱ ገጽ ሓድሽ ክሊክ ምስ እንገብር ኣብ ሓንቲ፣ ንኣብነት ንሕና እንድሕር ደኣ ክንዕዘቦ ደሊና እቲ ዚስ ፒሲ ዝብል እዩ ዘገድሰና ዘሎ። ናብኡ ክሊክ እንድሕር ደኣ ጌርና ከም ትሪእዎ ዘለኹም ብኢድ የማን ናይ ገዛ ርእሱ ክፋል ኣለዎ። ሕጂ ንኣብነት ድሕሪ ዚስ ፒሲ ናብ ሞር ኦፕሽን ክንከይድ ኢና። ሞር ኦፕሽን እምበኣር ከም ትሪእዎ ዘለኹም ናብ ኮምፒውተርና ዳይሬክት ወስደና። ኣብ ኮምፒውተርና ሽዑ ኣብኡ ሰርች ክንብል ንኽእል ኢና። ኣብቲ ናህና ዲስክቶፕ ሰርች ዘይኮነስ ኣብቲ ዘድልየና ፎልደር ኣብኡ ኬድና ነቐምጦ። ንኣብነት ኣብ ቪዥዋል ስቱዲዮ ድብል ዘሎ ኬድና ኣብኡ እንድሕር ደኣ ኣቐሚጥናዮ ሽዑ ሽም ንህቦ። ንሕና ግን ኣብኡ ደይኮነ ደድልየና፣ ኣብቲ ናህና ዲስክቶፕ እዩ ደድልየና። ንኣብነት ዲስክቶፕ ኣብዚ ሕጂ እንታይ ኢልና ሽም ክንህቦ ኢና? ዘድልየኩም በቲ ነቲ ንዓኹም ድገልጽ ሃብዎ። ንሕና ኣነ ንኣብነት ኮርስ ኤክስኤል። ሓንሳብ ምስ ወዳእና ሽዑ ክልተ ሰለስተ ኣማራፂ ኣለና ቅድሚ ሴቭ ምባልና። ብመንፅር ምንታይ ኢና ሴቭ ክንብሎ ደሊና? ሎማዓንቲ ንሕና ተመሊስና ኤዲት ንገብሮ ነገር ስለ ዝኾነ ብመንፅር ኤክሴል ከም ዘለዎ ክንገድፎ ኢና። እንተዘይኮይኑ ግን ዝተፈላለየ መልክዕ ኣለዉ። ናብዚ ንነፍሲ ወከፎም መሪፅና ሴቭ ክንብሎ ንኽእል ኢና። እምበኣር ክሊክ ንግበር። ስለ ዘይደለናዮ ንሕና ኤክሴል ወርክቡክ ንብል ኣለና። ብኡ መልክዕ ኢና ሴቭ ክንብሎ፣ ተመሊስና ኤዲቲንግ ክንገብሮ ስለ ዝደለና ሴቭ ንብላ። እምበኣር ሴቭ ኢልናዮን ኣይበልናዮን ብምንታይ ነረጋግፅ? ኣብዚ መፂና ኣብዚ ላዕሊ ትሪእዎ ኣለኹም ሴቭድ ኤክስኤል ሴቭድ ይብለና ኣሎ። ኣቐዲምናስ ኣብ ሴቭ ከም ድበልናዮ ናብዚ ኮምፒውተር ዝተሕብረና ኣላ። ሕጂ እምበኣር ኣብ ነፍሲ ወከፍ ምቅያራት ክነምፅእ ከለና እንታይ ኢና ንገብር? ኣብዚኣ መፂና ኣብዛ ጥቃኣ ደላ ሴቭ ኮንትሮል S ትብለና ኣላ። ኣብኣ ክሊክ ንገብር ወይ ድማ ኣብዚ ክሊክ ጌርና ኣብቲ ሓደ ምዕራፋት ኮንትሮል S ምስ ንገብር ሴቭ ትብለና። ንሳ ከዓ ነቲ ምንታይ እስኪ ኣብ ነፍሲ ወከፍ 30 20 ደቂቕ ሴቭ ክንብሎ ኣለና ነቲ ዝሰራሕናዮ ነገር። ምክንያቱ ከም ዝበልኩም ወይ እቲ ኣፕሊኬሽን ወይ ዝኾነ ነገር ዋላ እዛ ነቲ ኣፕሊኬሽን ክልተ ሰለስተ ግዜ ክላስ ኣጋጢምሃኒ እያ። እንዳተዓዘብና ከለና እቲ መግለፂ ይዘውር እቲ ኣፕሊኬሽን ማለት እቲ ማይክሮ ፕሮሰስ ንሱ ይዘውር ክረኽቦ ምእንቲ በየናይ ወገን ከም ደለና። ስለዚ እንድሕር ደኣ ተዘይረኺብዎ እቲ ዝሰራሕናዮ እንጣሽሙ ይጠፍእ ማለት እዩ። ስለዚ ሴቭ ምባል ኮንትሮል S ብውሕዱ ኣብ ዝተወሰነ ደቂቕ ክነገብር ኣለና። እንደገና ከመይ ጌርና ሼር ንብል? ሼር ክንብል ተደሊና ከዓ ክልተ ኣገባብ ኣለና። ብመጀመርታ ናብ ፋይል ክንከይድና፣ ናብ ፋይል ከይድና ሼር ድብል ኣብዚ ኣለኩም ኣንግል። ሕጂ እዚኣ ነዚኣ ትኸፍተልና። ንሱ ሕጂ ኣብ ክልተ ነገር ኣሎ። ብመንፅር ዋን ድራይቭ እንድሕር ደኣ ኣካውንት ሃሊኩም ሼር ክትብልዎ ትኽእሉ ኢኹም። ኣብ ትሕቱ ግን እንታይ ኣለና ንዓና ንሎማዓንቲ ዘገድሰና? ብመንፅር ኤክስኤል ወርክቡክ ድብል ደሎ ብመንፅር ኢሜይል ሼር ክንብሎ እንድሕር ደሊና ማለት ነቲ ሳይዝ ኣለዎ ናይ ገዛ ርእሱ ዝተወሰነ ዓቐን ይወስድ እዩ ኤስፓስ ወይ ድማ ቦታ። ሕጂ ንዕኡ ኮምፕረስ ገይሩ ብመንፅር ኢሜይል ክንሰደልና ተደሊና ሼር ክንብሎ እንድሕር ደሊና ብመንፅር ኢሜይል ንመርፅ፣ ተዘይኮይኑ ከዓ ብመንፅር PDF። ምክንያቱ ሼር ክንብል ኮልና ዓቢ ሳይዝ ኣለዎ። ክንነግሮ ኣለና በየናይ ዓይነት ወይ ድማ ቅዲ ክንሰዶ ከም ደለና። ሽዑ እሱ ኮምፕረስ ይገብሮ፣ ይፀቕጦ ነቲ ሳይዝ ማለት እዩ። ኣውሒዱ ከም ዝሰድድ ይገብሮ። ሕጂ እዚ ጥራይ ደይኮነ ሕጂ ኦኬ እዚኣ ተቐዳሚት ኣገባብ እንድሕር ኢልናያ ናብ ፋይል መፂና ሼር ኢልና ኣለና። ኣብዚ ናብዚ ምፅኣትና ኣላ። ኦኬ እዚኣ ርኢናያ። ንሕና ግን እታ ካልኣይቲ ኣገባብ ሓፃር ኣብዚ ላዕሊ ነለትኩም ብኢድ የማን ኣብ መወዳእታ ሼር ዝብል ዘሎ ኣብኡ ክሊክ እንድሕር ደኣ ጌርኩም ንሳ እውን ዳይሬክት ነቲ ገፅ ትኸፍተልና እያ ማለት እዩ። እምበኣር ክልቲኤን ኣገባብ ርኢና ኣለና። ኣብዛ ክላስ ከመይ ጌርና ሴቭን ሼርን ንብል ዓዚምና ኣለና። እዚኦም እቶም ቀንዲ ኣገደስቲ ዓውደ ናይ ዝኾነ ኣፕሊኬሽን ማይክሮሶፍት ኦፊስ ክንከፍት ከለና እዩ፣ ምክንያቱ ስራሓትና ከይጠፉና።